ኣርእስተ ዜና። መጻኢ ምዕባለ ኣብ ግምት ብምእታው ኢትዮጵያ ዓውዲ ፋይናንስ ተዘምን ከም ዘላ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣገልግሎት ኤሌክትሪክ ኢትዮጵያ ምስ ምኽባር በዓል ጥምቀት ተተሓሒዙ ሓደጋ ኤሌክትሪክ ከየጋጥም ጥንቃቐ ንክግበር ጸዊዑ። ኣብ ኢትዮጵያ ኣብ ኩሎም መኣዝናት ዝርከቡ መባጽሓት ኣብ ውሽጢ ፍልልይ ሓድነት ዝረኣየሎም ምዃኖም ተገሊጹ። ዕለተ ዓርቢ 8 ጥሪ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። መጻኢ ምዕባለ ኣብ ግምት ብምእታው ኢትዮጵያ ዓውዲ ፋይናንስ ተዘምን ከም ዘላ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ብራኸ ፋይናንስ ኣብ ኢትዮጵያ ብዝብል መሪሕ ሓሳብ ኣፈጻጽማ ዓበይቲ ትካላት ዝግምግምን ንዝቕጽሉ ሓሙሽተ ዓማውቲ ዝህልዎም ስትራቴጂካዊ ቅድመ ምልከታ ዝገብራሉን ኮንፈረንስ ተሳሊጡ። ነቲ ኮንፈረንስ ጠመተ ብምግባር እቶም ምክትል ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ሪፎርም ኢትዮጵያ ዕዉት እናኾነሎም ካብ መንጎ ዝመጸ ዓውድታት ፋይናንስ ሓደ እዩ። ነባር ስብራታት ብምጽጋን፣ እዋናዊ ብድሆታት ብምጽዋርን መጻኢ ምዕባለ ኢትዮጵያ ኣብ ግምት ብምእታው ኢትዮጵያ ዓውዲ ፋይናንስ ተዘምን ከም ዘላ ገሊጾም። ምምሕዳር ፋይናንስ ብምዝማን፣ ተበጻሕነት ፋይናንስ ብምስፋሕ፣ ሃፍቲ ብእኹል ኩነታት ብምእካብን ሓደሽቲ ሃገራዊ ሃፍትታት ብምፍጣርን ኢትዮጵያ ጉዕዞ ምባላ ተሳልጥ ኣላ ብምባል ኣረጋጊጾም። ፓርቲ ብልጽግና ኣብ ኩሎም ዓውድታት ተረባሕነት ህዝቢ ንምዕባይ ዝጀመሮም ስራሕቲ ኣጠናኺሩ ከም ዝቕጽለሉ ኣይተ ኣደም ፋራህ ገሊጾም። ፓርቲ ብልጽግና ኣብ ኩሎም ዓውድታት ተረባሕነት ህዝቢ ንምዕባይ ዝጀመሮም ስራሕቲ ኣጠናኺሩ ከም ዝቕጽለሉ ምክትል ፕረዚደንት ፓርቲን ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንጸት ስርዓት ዴሞክራሲን ኣደም ፋራህ ገሊጾም። ኣብ ከተማ ሆሳእና ክካየድ ዝቐነየ መድረኽ ግምገማ ኣፈጻጽማ ስራሕ ሽዱሽተ ኣዋርሕ በጀት ዓመት 2018 ዓመተ ምህረት ፓርቲ ብልጽግና ኣብ ፈጠራ ዕድል ስራሕን ምርግጋጽ ዕዳጋን ዝተሳለጡ ስራሕቲ ብምግምጋም ተዛዚሙ። ኣይተ ኣደም ፋራህ ኣብቲ እዋን ከም ዝበልዎ፣ ኣንፈት ብዝሃ ዓውዲ ኢኮኖሚ ተግባራዊ ብምግባር ጭቡጥ ውጽኢት ተረኺቡ እዩ። ክእለት መሪሕ ፈጠራ ዕድል ስራሕ ተግባራዊ ብምግባር ተረባሕነት ዕድል ስራሕ ዜጋታት ንምስፋሕ ብዝተሳለጡ ስራሕቲ ኣብ ዝሓለፉ ሽዱሽተ ኣዋርሕ ተስፋ ዘለዎም ውፅኢታት ከም ዝተመዝገቡ ተዛሪቦም። ምፍላይ ስራሕ ስኡን ነባር ኢንተርፕራይዛት ምጥንኻርን ስራሕ ትካላት ምዘና ብቕዓት ብፅሬት ንክሳለጥን ብፍሉይ ትኹረት ምምራሕ ይግባእ ኢሎም። ዕዳጋ ንምርግጋፅ ብዝተሰርሑ ስራሕቲ ካብ እዋን ናብ እዋን ምምሕያሻት ከም ዘለዉ ብምግላፅ፣ እዚ ንምጥንኻር ቀረብ ንምዕባይ ብትኹረት ከም ዝስራሕ እውን ኣረዲኦም። ነዚ ድማ ማእኸላት ዕዳጋ ምስፋሕ፣ ፅሬት ፍርያት ምርግጋፅ፣ ንማሕበራት ሕብረት ስራሕ ምድጋፍን ሓደ ሽቶ እቲ ፓርቲ ዝኾነ ደረጅኡ ዝሓለወ ዘበናዊ ማእኸል ዕዳጋ ኣብ ስራሕ ህንፀት ሓንቲ ከተማ ምጥንኻርን ከም ዝግባእ ሓቢሮም። ብሓፈሻ ፓርቲ ብልፅግና ኣብ ዝተፈላለዩ ዓውድታት ተረባሕነት ህዝቢ ንምዕባይ ዝጀመሮም ስራሕቲ ኣጠናኺሩ ከም ዝቕፅለሉ ተዛሪቦም። ነዚ ድማ በብዓውዱ ኣብ ዝሓለፉ ሽዱሽተ ኣዋርሕ ዝተረኸቡ ዓወታት ብምዕባይን ንዝገጥሙ ማሕለኻታት ኣንፈት መፍትሒ ብምቕማጥን እቲ ዝድለ ውፅኢት ንምምዝጋብ ቆራፅነት እቲ ኣመራርሓ ኣድላይ ከም ዝኾነ ገሊፆም። ኣብቲ መድረኽ ሓለፍቲ ጨንፈር ኣብያተ ፅሕፈትን ኣመራርሓ ክንፊ መናእሰያትን ፓርቲ ብልፅግና ተረኺቦም። ዝኾነ ዓይነት ሰብ ሰራሕን ተፈጥሮኣውን ሓደጋታት ናይ ምፅዋር ዓቕምና ብምዕባይ ንዘላቒ ልምዓት ክንተግህ ኢና ክብላ ከንቲባ ኣዳነች ኣቤቤ ገሊፀን። ዝኾነ ዓይነት ሰብ ሰራሕን ተፈጥሮኣውን ሓደጋታት ብምክልኻልን ናይ ምፅዋር ዓቕምና ብምዕባይን ብናይ ባዕልና ፃዕርን ድኻምን እናተሓጋገዝና ንዘላቒ ልምዓት ክንተግህ ኢና ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ተዛሪበን። ልመናን ተመፅዋታይነትን ስንፍና ዘስፋሕፍሑ፣ ሰብኣዊ ክብሪ ዝነኽኡን ዘላቒ ልምዓት ዘረጋግፁን ስራሕቲ እዮም ዝበላ እተን ከንቲባ፣ ስለዝኾነ ድማ ለውጢ ኣተሓሳስባ ምምፃእ ግድን እዩ ኢለን። ብፍላይ ድማ ትካላት ትምህርትን ሃይማኖትን እዚ ኣተሓሳስባ ተመፅዋታይነትን ልመናን ኣብ ምቕያር ቀንዲ ተዋሳእቲ ክኾኑ ከም ዝግባእ ሓቢረን። እዚ ስራሕ ንምስላጥ ቤት ምኽሪ ስግኣት ሓደጋ ምምሕዳር ከተማ ኣዲስ ኣበባ ተቓላዕነት ሓደጋ ንምትራፍ፣ ድልውነት ሓደጋ ንምጥንኻርን መልሲ ወሃብነት ንምዕባይን ከም ሃገር ዝተጀመረ ለውጢ ኣሰራርሓ ንምቕፃል ሎም መዓልቲ ስርሑ ብዕሊ ከም ዝጀመረ ኣፍሊጠን። እቲ ቤት ምኽሪ ኣሉታዊ ኣተሓሳስባ ተመፅዋታይነት ንምቕያር ኣብ ዝግበር ፃዕሪ ግንባር ቀደም እጃሙ ንምውፃእ ኣብ ሓበራዊ ምርድዳእ ከም ዝተበፅሐ እውን ተዛሪበን። ኣገልግሎት ኤሌክትሪክ ኢትዮጵያ ምስ ምኽባር በዓል ጥምቀት ተተሓሒዙ ሓደጋ ኤሌክትሪክ ከየጋጥም ጥንቃቐ ንክግበር ፀዊዑ። ምስ ምኽባር እቲ በዓል ተተሓሒዙ ቦታታት ንምውቃብ ኣብ ዝግበር ፃዕሪ ሓደጋ ኤሌክትሪክ ከየጋጥም ልዑል ጥንቃቐ ምግባር ከም ዘድሊ እቲ ኣገልግሎት ሓቲቱ። ብዙሓት ተኸተልቲ እምነት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያን በፃሕቲ ዓድን ዝሳተፍሉ በዓል ጥምቀት ብድምቀት ንምኽባር ኣደባባያትን ጎደናታትን ናይ ምውቃብ ስራሕ ከም ዝውገን ኣብሪሁ። እቲ ስራሕቲ ምውቃብ ካብ ዝስርሐሎም እታዎታት ፓሎታት ኤሌክትሪክ ከም ዝርከብዎም ብምግላፅ፣ ስራሕቲ ምውቃብ እንትውገኑ ካብ ዓምድታት ኤሌክትሪክ፣ ትራንስፎርመራትን መመሓላለፊ መስመራትን ብእኹል ርሕቐት ከም ዝተሰርሐ ምርግጋፅ ከም ዝግባእ ኣገንዚቡ። ሓደጋ ባርዕ ሓዊ ከየጋጥም ኣድላይ ቅድመ ጥንቃቐ ምግባር የድሊ እውን ኢሉ። ኣብ እዋን በዓላት ኣብ ዓምድታት መከፋፈሊ ኤሌክትሪክን ካልኦት መሰረተ ልምዓታትን ብተሽከርከርቲ ናይ ምግጫው ሓደጋ ዘጋጥመሉ ኣጋጣሚ ከም ዝፍጠር ብምዝኽኻር፣ ኣሽከርከርቲ ግቡእ ጥንቃቐ ንክገብሩ ኣተሓሳሲቡ። ኣብቲ በዓል ምቁርራፅ ሓይሊ ብምንካይ ዘተኣማምን ቅልጡፍ ኣገልግሎት ኤሌክትሪክ ንምቕራብ ኣድላይ ቅድመ ምድላው ከም ዝተወገኑ እቲ ትካል ገሊፁ። ኣብ ከተማ ኣዲስ ኣበባ ድሮ በዓል ጥምቀት ወይ ድማ በዓል ከተራን ጥምቀትን ሃይማኖታዊ ክብሩ ብዝሓለወ መልክዑ ብድሙቕ ንክኽበር ምድላው ከም ዝተገብረ ቢሮ ሰላምን ፀጥታን ምምሕዳር እታ ከተማ ኣፍሊጡ። ኣከባብራ በዓል ከተራ፣ ጥምቀት ከምኡውን ቃና ዘገሊላ ኣመልኪቶን ቢሮ ሰላምን ፀጥታን ምምሕዳር ከተማ ኣዲስ ኣበባ፣ ኮሚሽን ፖሊስ ኣዲስ ኣበባ፣ ጉባኤ ሃይማኖታዊ ትካላት ኣዲስ ኣበባን ሓለፍቲ ስራሕ ሃገረ ስብከት ኣዲስ ኣበባን ሓበራዊ መድረኽ ምኽክር ኣካይዶም። ሓላፊት ቢሮ ሰላምን ፀጥታን ምምሕዳር ከተማ ኣዲስ ኣበባ ሊድያ ግርማ ኣብቲ እዋን ከም ዝበልኦ፣ በዓል ከተራን ጥምቀትን ኣብ ኣዲስ ኣበባ ሓዊሱ ኣብ መላእ ኢትዮጵያ ብሓድነት ካብ ዝኽበሩ በዓላት ኣደባባይ እቲ ሓደ እዩ። ኣብ ከተማ ኣዲስ ኣበባ በዓል ከተራን ጥምቀትን እዚ ዓመት ሃይማኖታዊ ክብሩ ብዝሓለወ መልክዑ ብድሙቕ ንክኽበር ኣድላይ ቅድመ ምድላው ከም ዝተገብረ እውን ተዛሪበን። እቲ ቢሮ በቢብርኩ ምስ ዝርከቡ ኣካላት ፀጥታን ነበርቲ እታ ከተማን ብምውዳድ እቲ በዓል ብሰላም ንክኽበር እናሰርሐ ከም ዝርከብ ኣረዲኤን። ኣካቢ ጉባኤ ትካላት ሃይማኖት ኣዲስ ኣበባ መጋቢ ታምራት ኣበጋዝ ብወገኖም፣ በዓላት ከተራን ጥምቀትን ብድሙቕ ሃይማኖታዊ ስርዓት ካብ ኢትዮጵያውያን ብዝዘለለ ብርክት ዝበሉ ዜጋታት ወፃኢ ዝተሳተፉሎም በዓላት እዮም ኢሎም። ዝሳተፉሎም በዓላት እዮም ኢሎም። እቶም በዓላት ማሕበራዊ ምትእስሳር፣ ሕውነትን ሕብረትን ኢትዮጵያውያን ኣብ ምጥንኻር ዝለዓለ እጃም ከም ዘለዎም እውን ሓቢሮም። በዓላት ከተራ፣ ጥምቀትን ቃና ዘገሊላን 2018 ዓመተ ምህረት ኣብ ከተማ ኣዲስ ኣበባ ሃይማኖታዊ ክብሮም ሓልዮም ንክኽበሩ ሕብረተሰብ ሓዊሱ ዝምልከቶም ኣካላት እጃሞም ንክዋፅኡ ፃውዒት ኣቕሪቦም። ዜና ዕረፍቲ። ኣርቲስት ነፃነት ወርቅነህ ካብዚ ዓለም ብሞት ተፈልዩ። ኣርቲስት ነፃነት ወርቅነህ ብዝሓደሮ ሕማም ካብዚ ዓለም ብሞት ምፍላዩ ኢቢኤስ ቴሌቪዥን ገሊጹ። ኣርቲስት ነፃነት ወርቅነህ ብኣቕራብነት ቴሌቪዥን ፕሮግራም፣ ተዋሳኣይነትን ካልኦት ስራሕቲ ጥበብን እዩ ዝፍለጥ። ኩለመዳይ ኣርቲስት ነፃነት ወርቅነህ ንብዙሓት ዓመታት ኣብ ኢቢኤስ ቴሌቪዥን ዘመሓላልፎ ናይ ቤተሰብ ፀዋታ ፕሮግራም ኣሰናዳእን ኣቕራብን ብምዃን የገልግል ነይሩ። ኣርቲስት ነፃነት ወርቅነህ ብስራሕቲ ፊልምን ቲያትርን ኣዝዩ ተፈታዊ ዝነበረ እንትኸውን፣ ብሲቲ ቦይዝ፣ ሳልነግራት፣ ያንቺው ሌባ 2፣ FBI፣ ሚስተር ኤክስ፣ ቾምቤን ካልኦት ስራሕትን ዝነኣድ ብቕዓቱ ኣርእዩ እዩ። ኣርቲስት ነፃነት ወርቅነህ በዓል ሓዳርን ኣቦ ሰለስተ ቆልዑትን ነይሩ። ማኣዲ ዜና ኢቲቪ ትግርኛ ምክትታል ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሃይማኖታውን ባህላውን በዓላት ኣብ ዘፈር ቱሪዝም ዝለዓለ ምንቕቓሕ ይፈጥሩ ምህላዎም ተገሊጹ። ብምኽንያት እዚ እውን ኣብ ሕቡራት መንግስታት ትካል ትምህርትን ሳይንስን ዩኔስኮ እናተመዝገቡ ዘለዉ ቁፅሪ ሓድግታት ኢትዮጵያ ካብ እዋን ናብ እዋን ይውስኹ ከም ዘለዉ ተገሊጹ። ንጸብጻብ ኣስማረ ብርሃኑ፣ ሙሉ ብርሃን ግርማይ። ኢትዮጵያ ወናኒት ተፈጥሮኣዊን ሰብ ሰራሕ ሓድግታት እያ። ብፍላይ እውን ኣብ ኣደባባይ ዝኽበሩ ሃይማኖታዊ ዝኾኑ ባህላዊ በዓላት ኣብ ዘፈር ቱሪዝም ዝለዓለ ምንቕቓሕ እናፈጠሩ ይርከቡ። ኢትዮጵያ ኣብ ሕቡራት መንግስታት ትካል ትምህርትን ሳይንስን ዩኔስኮ ብዓለም ዘመዝገበቶም ቁፅሪ ሓድግታት እናወሰኹ መፂኦም እዮም። ካብ መንጎ እዚኦም ደመራ በዓል መስቀል ሓደ እዩ። መስከረም 16ን 17 ዝኽበር በዓል ደመራን መስቀልን ካብ ሃይማኖታዊ ትሕዝቶኡ ብዝሓለፈ ባህላዊ ምርኢቱ ዝደመቐ ብምዃኑ ብመብዛሕትኦም ኢትዮጵያውያን ብሓጎስ ዝኽበር በዓል እዩ። በዓል ደመራ መስቀል ንግስቲ እሌኒ ግማደ መስቀል ምስ ምርካባ ተታሒዙ ዝኽበር በዓል እንትኾን፣ ስርዓት ደመራ እውን ዓርሱ ክኢሉ ዓብዪ መስሕብ እዩ። በብዓመቱ በዓል መስቀል እንትኽበር ቁፅሮም ብርክት ዝበሉ ዑደተኛታት ናብ ኢትዮጵያ ይመፁ እዮም። ኢትዮጵያ ቤተ ክርስቲያን። በብዓመቱ ብድምቀት ኣብ ኣደባባይ ካብ ዝኽበሩ በዓላትን ዝለዓለ ቁፅሪ ዑደተኛ ካብ ዝስሕቡ በዓላት ኢሬቻ እውን ሓደ እዩ። በዓል ኢሬቻ ብዩኔስኮ ዝተመዝገበ ኣካል ስርዓት ገዳ ከም ዝኾነ ይፍለጥ እዩ። ኣብ ከተማ ኣዲስ ኣበባ ዝኽበር ሆራ ፊንፊኔን ኣብ ቢሾፍቱ ዝኽበር ሆራ ኣርሴዲ ንምኽባር ካብ ውሽጢ ዓድን ካብ ወፃኢ ዝለዓለ መጠን ዘለዎም ዑደተኛታት ናብቲ ዝኽበረሉ ቦታ ይኸዱ እዮም። ኣባ ገዳታትን ሃደ ስንቄታትን ብሓባር ብምዃን መሪሆ መሪሆ እናበሉ ምስቶም ዘኽብሩ ህዝብታት ናብቲ በዓል መኽበሪ ዝገብርዎ ጉዕዞ ፍሉይ መስሕብ ኣለዎ። መለወጢ ዘበን ብሄር ሲዳማ ዝኾነ ፊቼ ጨምበላላ እውን ኣብ ኣደባባይ ካብ ዝኽበሩ በዓላት ሓደ እንትኾን፣ ዓብዪ መስሕብ ቱሪዝም ዝኾነ በዓል እዩ። ሽማግለታት ሲዳማ ካብ ጥንቲ ጀሚሮም ዑደት ወርሕን ከዋኽብቲ ብምርኣይ፣ ኣቆፃፅራ ዘመን ብምርኣይ ነቲ ዕለት ይፈልዮም። እዚ በዓል ምኽባር ካብ ዝጅመር ልዕሊ 1800 ዓመታት ከም ዝተቖፀሩ ሽማግለታት እቲ ዓዲ ይገልፁ እዮም። በዓል ፊቼ ጨምበላላ ኣብ ዩኔስኮ ካብ ዝምዝገብ ልዕሊ 10 ዓመታት ተቖፂሮም እዮም። እዚ እውን ናብቲ በዓል ዝዕደሙ ቁፅሪ ዑደተኛታት ውሽጢ ዓድን ወፃኢ ዓድን ክብ ንኽብል ገይርዎ እዩ። ኣብ ዝሓለፈ ዓመት 2017 ዓመተ ምህረት ልዕሊ 1 ሚልዮን ዝኾኑ ዑደተኛታት ውሽጢ ዓድን ወፃኢ ዓድን ኣብ በዓል ፊቼ ጨምበላላ ከም ዝተረኸቡ መረዳእታታት ይሕብሩ። በዚ እውን ካብ ውሽጢ ዓዲ ዑደተኛታትን ካብ ወፃኢ ልዕሊ 700 ሚልዮን ኣታዊ ከም ዝተረኸበ እቲ ክልል ኣፍሊጡ እዩ። መለወጢ ዘበን ወላይታ ጊፋታ እውን እቲ ካልእ ኣብ ኣደባባይ ዝኽበር ሃፍቲ ቱሪዝምና እዩ። ኸይዲ ወርሒ፣ ፀሓይን መሬትን ብሓባር እንትኾኑ ዝኽበር በዓል እዩ። ብስራት ሓድሽ ዘመን ምዃኑ እውን ይግለጽ እዩ። በዓል ጊፋታ ካብ መስከረም 8 ክሳብ 14 ኣብ ዘለዉ ዕለት ሰንበት እዩ ዝኽበር። ኣብ ዝተፈላለዩ ከባቢታት ዝነብሩ ተወለድቲ ወላይታ እውን ንበዓል ጊፋታ ናብ ስድራኦም ይኸዱ እዮም። ካብ መፋርቕ መስከረም ክሳብ ጥቅምቲ ዝጸንሕ በዓል ጊፋታ ዝዛዘም እውን ብውድድር ፈረስን ብሙዚቃን ብምርቓት እዩ። ኣብ ህንዲ ኒው ደልሂ ብዝተሳለጠ ጉባኤ እውን በዓል ጊፋታ ዘይድህሰስ ሓድጊ ዓለም ኮይኑ ተመዝጊቡ እዩ። በዓል ጥምቀት እውን ኣብ ኣደባባይ ዝኽበር ሃይማኖታዊ በዓል እንትኾን፣ እቲ ዝዓበየ መስሕብ ዑደተኛታት እዩ። በዓል ጥምቀት ካብ ድርኡ ጥሪ 10 ኣትሒዙ ክሳብ 11 ዝኽበር እንትኾን፣ ጥሪ 12 ድማ ቃና ዘገሊላ ብድሙቕ ኩነታት ይኽበር እዩ። ቅድሚ በዓል ጥምቀት ኣብ ዘሎ መዓልቲ ዝኽበር በዓል ከተራ ድማ ኣብ ኢትዮጵያ ኦርቶዶክስ ተዋህዶ ኣብያተ ክርስቲያናት ዘለዉ ታቦታት ብምውፃእ ብኣመንቲ ተዓጂቦም በዓል ጥምቀት ናብ ዝኽበረሎም ቦታታት ይኸዱ እዮም። እዞም ሃይማኖታዊ ስርዓታት ፍሉይ መስሕብ ዑደተኛታት እዮም። ኣብ ኣዲስ ኣበባ ጃን ሜዳን ጎንደርን ጥምቀት ብፍሉይ ኩነታት ይኽበር እዩ። ካብ ኣመንቲ ብተወሳኺ ናይ ዝተፈላለዩ ሃገራት ዑደተኛታት ናብቲ በዓል ንምስታፍ ይመፁ እዮም። እዚ ድሙቕን ብርክት ዝበሉ ምርኢታት ዘሳለጠሉ በዓል ጥምቀት እውን ኣብ ዩኔስኮ ሓድጊ ዓለም ኮይኑ ተመዝጊቡ እዩ። ምስለ መንፈስከ። በዓል ልደት ኢየሱስ ክርስቶስ እውን ኢትዮጵያ ብበዓል ኣቆፃፅራን ካብ ካልኦት ሃገራት ብዝተፈለየ መዓልቲ እተኽብሮ በዓል ብምዃኑ መስሕብ ቱሪዝም ንምዃን ክኢሉ እዩ። ኣብ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ኣብ መስቀል ኣደባባይ፣ ላሊበላን ኣብ ካልኦት ከባቢታት ዝህሉ ሃይማኖታዊ ስርዓት ዑደተኛታት ንምስሓብ ዝኸኣል እንትኾን፣ ልደተ ኢየሱስ ክርስቶስ ኣብ ኢትዮጵያ ንምኽባር ዑደተኛታት ወፃኢ ናብ ኢትዮጵያ ይመፁ እዮም። ካብ ወርሒ መስከረም ክሳብ ጥሪ ኣብ ዘለዉ ወርሕታት ኣብ ኢትዮጵያ በዓል ኣደባባያት ብብዝሓት ዝኽበረሉ ብምዃኑ ዝለዓለ መጠን ዘለዎ ቁፅሪ ዑደተኛታት ዝተኣናገደሉ እዋን እዩ። ነዞም በዓላት ኣደባባይ ብምፍላጥ ባህላዊ በዓላት ኣብ ዘፈር ቱሪዝም ዝለዓለ ምንቕቓሕ እናፈጠሩ ይርከቡ። ኣብ ኢትዮጵያ ኣብ ኩሎም ኩርናዓት ዝርከቡ መባፅሓት ኣብ ውሽጢ ፍልልይ ሓድነት ዝረኣየሎም ምዃኖም ተገሊጹ። እዚ ፍሉይ ጽባቐ ንምዕዛብ ብዙሓት ቱሪስታት ናብ ኢትዮጵያ እኳ እንተመጹ፣ ኢትዮጵያውያን ከ ናይ ዓርሶም ዘደንቕ ጽባቐን ሕብረ ብሄራውነትን ብኣግባቡ ይፈልጡ ዶ ዝብል ነገር ርግጽ ኣይኮነን። መባፅሕ ቱሪዝም መግለጺ ሕብረ ብሄራውነት ንክኾኑ እናተሰርሑ ዘለዉ ስራሕቲ ብዝምልከት ኣሸናፊ እንዳለ ንዘዋደዶ ጸብጻብ ናዝሬት በሪሁ። ብሓንቲ ሓበራዊ ሰንደቕ እልፊ ጽባቐ ዝግለጸላ ኢትዮጵያ፣ በዓልቲ ዋና ብዙሓት ቋንቋታት፣ ባህልን መንነትን ምዃና ናይ ፍልልይ ምኽንያት ኣይኮንዋን። ኣብ ኩሎም መኣዝናት ዝርከቡ መባጽሓት ሓድነት ንመሰረቱ ዘተኣሳሰረ ሕብረ ብሄራውነትን ዘርእዩ እዮም። ኢትዮጵያውያን መልክዖም ብዙሕ፣ ጽባቖም ድማ ተራእዩን ተመርሚሩን ዘይውዳእ እዩ። ኢትዮጵያን አውቀን አንጨርሳትም፣ አይተን አንጠግባትም። እዞም መባጽሕ ቱሪዝም ኣብ ውሽጢ ብዙሕነት ሓበራዊ ክብሪ ዝግለጸሎም ጥራሕ እውን ዘይኮኑስ፣ ናይ ሰሜን ምስ ደቡብ፣ ናይ ምዕራብ ምስ ምብራቕ መሰረቶም ሓደ ዘተኣሳስሮም ድማ ደምን ዓጽምን ምዃኑ ህያው ምስክር ኮይኖም ዘገልግሉ እዮም። ለምሳሌ የአክሱም ስልጣኔ ውስጥ በጣም ብዙ ህዝቦች ነበሩ። የሮሃ ስልጣኔ ውስጥ የጎንደር ስልጣኔን፣ የሸዋ ስልጣኔን፣ የጅማ ስልጣኔን፣ ወደ ታች ብትሄድ የከፋ። ንኣብነት ኣብ ውሽጢ ስልጣነ ኣክሱም ብጣዕሚ ብዙሓት ህዝብታት ነይሮም። ኣብ ውሽጢ ስልጣነ ሮሃ፣ ጎንደር፣ ሸዋ፣ ጅማ፣ ከፋ፣ ዳውሮ፣ ሃድያ፣ ጉራጌ፣ ሃረሪ፣ ዓፋር፣ እዞም ኩሎም ህዝብታት ኣብ ውሽጢ ስልጣነ ኣብ ናይ ካሊእ ህዝቢ ኣበርክቶ ዘይብሉ የለን። ካብ ሓደ ቦታ ናብ ካሊእ ቦታ ዘይኸደ ህዝቢ የለን። ሓደ ብምኽንያት ሃይማኖት፣ ካልኣይ ብምኽንያት ንግዲ፣ ሳልሳይ ድማ ብዝተፈላለዩ ናይ ተፈጥሮ ምኽንያታት። ስለዚ ሓድነትና ሕብረ ብሄራውነትና ከይጠቕለሎ፣ ሕብረ ብሄራውነትና ሓድነትና ከይኸፋፈሎ፣ ሓድነት ጥንኩር መተኣሳሰሪ ክሪ ኮይኑ ዝነበርናሉ እዩ። ካብ ቀረባ ዓመታት ንነዘ ዘፈር ቱሪዝም ብዝበለጸ ንምዝማን ብዝተሰርሑ ስራሕቲ ካብ መላእ ዓለም ጽባቐ ኢትዮጵያ ንምዕዛብ ዝፈሱ ቁጽሪ ጎብነይቲ እናወሰኸ እኳ እንተመጸ፣ ኢትዮጵያውያን ግና ናይ ዓርሶም ጽባቐ ብግቡእ ፈሊጦምዎ ድዮም ዝብል ሕቶ ዘልዕል እዩ። ነዚ እውን እዩ ፍልልያት ዘርሕቑ፣ ብርትዐ ዝኸውን ሓበራዊ ታሪኻት ዝዝክሩን እልፊ ጽባቐ ኢትዮጵያ ዘርእዩን መባጽሓት ምዕዛብ ሓበራውነትን ፍቕርን ንምጉልባት ብመፍትሒ ዝቐርብ። ማሳየት፣ ማስተዋወቅ፣ ስቆ በትህትና እንግዳን አክብሮ ማገልገል ላይ። ምርኣይ፣ ምፍላጥ፣ ስሒቅኻ ብትሕትና ጋሻ ኣኽቢርካ ኣብ ምግልጋል ብዙሕ ስራሕ ትጽቢት ይግበረልና። እዞም ነገራት እንተነማልእ ኢትዮጵያ ካብ ወጻኢ ዝመጹ ጥራሕ ዘይኮነስ ብቱሪዝም ውሽጢ ዓዲ ጥራሕ ብዙሕ ሃፍቲ ክትረክብ ትኽእል እያ። ልዕሊ 100 ሚልዮን ህዝቢ ዘለዋ ሃገር 5 10 ሚልዮን ካብ ክልል ናብ ክልል እንትንቀሳቐስ ቀሊል ፍልፍል ኣታዊ ኣይኮነን። ካብዚ ብተወሳኺ ድማ ባህልን ፍልጠትን ንምውርራስን ኢትዮጵያውነት ንምጉልባትን ዝሕግዝ እዩ። እዞም ሰሓብቲ ዝድህሰሱን ዘይድህሰሱን ሓድግታት ኢትዮጵያ ንምዕዛብ ባህሊ ጋሻ ተቐባላይነት ኢትዮጵያውያን ንወዲ ዓዲ ጥራሕ ዘይኮነስ ንኹሉ ዝተርፍ እዩ። ጉዕዞ ምዕባለ ኢትዮጵያ ጋህዲ ንምግባር ሓሳብ ናብ ተግባር ዝልውጡ ምሁራት ከም ዘድልዩ ይግለጽ። እዞም ምሁራት ሰብ ዋና ፍልፍል ጠቓሚ ሓሳባት ምዃኖም ድማ መንግስቲ ምድማር ይኣምን። ኣብርሃም ፍስሃ። ኢትዮጵያ ካብ ዘለዋ ሃፍትታታ ብምንካይ ንመጻኢ ወለዶ ከምህሩን ዘለዎም ፍልጠት ከካፍሉን ዘምሀረቶም ምሁራት ሓሳባት ናብ ተግባር ብምቕያር ብኹሉ መዳይ ዝማዕበለት ሃገር ንክሃንጹ ከምኡ እውን ውዕለታ ሃገሮም ንክኸፍሉ እዩ። ምሁራት ኣብ ትኽክለኛ መስመር እንትኾኑ ንጸገማት ፍታሕ ብምንዳይ ንረብሓ ሃገር ልዑል እጃም ዘበርክቱ እዮም። ምሁራት ንሃገረይ እንታይ ገይረላ ዝብል ኣተሓሳስባ ሒዞም ሕቶኦም ብተግባር ይመልሱ። ምሁራት ዝሃንጽዎ ወለዶ እውን ነቲ ዘመን ብዝምጥን መልክዑ ናብ ሃገራዊ ጥቕሚ ብምቕያር ዝህልዎም ግደ ልዑል እዩ። ምሁራት ኣብ ኩለ መዳያዊ ዕቤት ሃገር ዘለዎም ፍልጠት ብምክፋል ኣንፈት ለውጢ ብምሕንጻጽ ከመላኽቱ ይግባእ ክብሉ ቀዳማይ ሚኒስትር ኣብይ ኣሕመድ ይገልጹ። ያነባሉ፣ ይማራሉ፣ በራሳቸው አውድ ውስጥ ያ ነገር እንዲመጣ ያደርጋሉ። ወደኛ ካራክተሪስቲክስ መቀየር የሚያስፈልገው ዓለም ላይ ቨርቹዋሊ በርቀት የምናዳምጠው ነገር። ናይ ባዕሎም ዓንኬል ንክመፁ ይግበሩ። ናባና ምቕያር ዘድሊ ኣብ ዓለምና ዘሎ ብርሑቕ ነድምፆ ነገር ውሽጡ ከምኡ ክኸውን ስለ ዘይኽእል፣ እቲ ካልኣይ ንወለዶ ምትብባዕ እዩ። ሓታቲ ሃገሩ ዝፈቱ ዘስተንትን ወለዶ ምፍጣር፣ ብዝኾነ ዘይኮነ ዝሃድም ዘይኮነስ ብፈተና ሓሊፉ ዝጸንዕ ወለዶ ምፍጣር እዩ። ምሁራት ኣብ ከይዲ ህንጸት ሃገር ልዑል እጃም እንትህልዎም ሃገር በቲ ዝድለ ዕቤት ትውንጨፍ። ዝማዕበለት ሉዓላውነታ ዝተረጋገጸት ኢሉ እውን ብጽንዓትን ምርምርን ዝተሓገዙ ዝማዕበሉ ትካላት ዘለውዋ ኢትዮጵያ ንምፍጣር ግደ ምሁራት ዘይትካእ ግደ ኣለዎም። ሎሚ እትህነጽ ሃገር ንወለዶ ጽባሕ ምዕርይቲ፣ ዝማዕበለትን ካብ ድሑር ናይ ሓሶት ተረኽ ዝወጸትን ንምግባር ምሁራት ሕዚ ኣብ ምስራሕ ብዙሕ ትፅቢት ይግበረሎም። ካብ ነፀላ ተረኽ ወፂእኻ ናይ ሓባር ተረኽ ኣብ ምፍጣር ምሁራት ኣብ ዘረዳድኡ ጉዳያት ኣድሂቦም ምርምር ምግባርን ብሞያኦም ኣብ ዘገልግልሉ ቦታ ብዝረኸብዎ ኣጋጣሚ ሃገር ንምህናፅን ልዑል ግደ ከበርክቱ ከም ዝግባእ እውን ይእመን። ኣብ ጉዕዞ ህንፀት ሃገር ሓሳብ ሓይሊ ለውጢ እዩ። ምሁራት ድማ ወኪል ናይቲ ለውጢ እዮም። ምሁራት ንሓሳብ ወኪሎም ኣብ ፖለቲካዊ፣ ቁጠባውን ማሕበራውን ጉዳያት ክንቀሳቐሱ ይግባእ። ኣነ ጥራሕ ካብ ዝብል ውልቀ ሓሳብ ዝወፀ ናይ ሓባር ኣመለኻኽታ ንክህሉ ንምግባር ኣብ ኢድ እቶም ምሁራት ዘሎ ዕድል ዝለዓለ ምዃኑ ይፍለጥ። ስለ ዝኾነ ድማ እዞም ምሁራት ሰብ ዋና ፍልፍል ጠቓሚ ሓሳባት ምዃኖም መንግስቲ ምድማር ይኣምን። የኢትዮጵያ መንግስት ለኢትዮጵያ ብልጽግናን ይመኛል። ለኢትዮጵያ ብልጽግናን ሲመኝ መንግስቲ ኢትዮጵያ ንኢትዮጵያ ምዕባለ ይምነ። በዚ እውን ምሁራት መራሕቲ ሓሳብ ምዃኖም ይኣምን እዩ። ምሁራት እቲ ዝለዓለ ዘርኢ ሓሳብ ምስኦም ከም ዘሎ ይኣምን እዩ። ሃገር ብምፍልላይ ዘይኮነትስ ብሓባርን ብተሳትፎ ኩሉ ማሕበረሰብን እትህነፅ ብምዃና፣ ምሁራት ብኩለ መዳያዊ ዓውዲ ብምስታፍ ዝማዕበለት ሃገር ንምህናፅን ዝተምሃረ ማሕበረሰብ ኣብ ምፍጣርን ዝተምሃረን ዝሰልጠነን ማሕበረሰብ ኣብ ምፍጣርን ካብ ልቢ ክሰርሑ ትፅቢት ይግበረሎም። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። መጻኢ ምዕባለ ኣብ ግምት ብምእታው ኢትዮጵያ ዓውዲ ፋይናንስ ተዘምን ከም ዘላ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣገልግሎት ኤሌክትሪክ ኢትዮጵያ ምስ ምኽባር በዓል ጥምቀት ተተሓሒዙ ሓደጋ ኤሌክትሪክ ከየጋጥም ጥንቃቐ ንክግበር ጸዊዑ። ኣብ ኢትዮጵያ ኣብ ኩሎም ኩርናዓት ዝርከቡ መባጽሓት ኣብ ውሽጢ ፍልልይ ሓድነት ዝረኣየሎም ምዃኖም ተገሊጹ። ክቡራት ተመልከትቲ፣ ንሎሚ ዕለተ ዓርቢ 8 ጥሪ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋት ቴሌቪዥን ኢትዮጵያ ሰናይ ግዜ ንክኾነልኩም ትምኒትና እዩ።